بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ብቐጻሊ እነቕርቦ ዘለና ምስ ክቡር ሓውና ሸኽ ኑር ሕሴን፣ ኣብ ዝሓለፈ ኣገዳሲ ዝኾነ ኣርእስቲ ብዛዕባ ኸውፍ ኣላህ፣ መኻፈቱላህ ዝብል ንዕኡ ዝጀመርናዮ ኣርእስቲ፣ ሎሚ እውን እንሻኣላህ እቲ ትሕዝቶ ሰፊሕ ስለ ዝኾነ ኣብኡ ክንቅጽል ኢና። ብመጀመርያ ግን ሸኽ ኑር ሕሴን እንቋዕ ደሓን መጻኹም ንብል። وعليكم السلام ورحمة الله وبركاته. ሸኽ ሳልሕ፣ እንኳዕ ደሓን ጸናሕኩም። والمشاهدين، جزاك الله خير وبارك الله فيك. ባረከላህ ፊክ ሸኽ ኑር ሕሴን። ጠብዓን ረበል ዓለሚን ወፊቁና ኣልሓምዱሊላህ። ማለት ወዲ ሰብ ኩሉ ይዝንግዕ እዩ፣ ምዝኽኻር ይደሊ እዩ። وذكر فإن الذكرى تنفع المؤمنين። እቲ ዝዓበየ ድማኒ ናብ ጀና፣ وأما من خاف مقام ربه جنتان ኢሉ ረቡና ዓዘ ወጀል። ጀና ደብጽሓካ ዓብይ ነገር ድማ ፍርሒ ረቢ እዩ። ሕጂ እዛ ናይ ፍርሒ ረቢ ኢልና ድጀመርናያ፣ ብፍላይ እንታይ እንተን መምዘኒታት ናይ ፍርሒ ረቢ ዝብል፣ ንዕኡ ኣብቲ ዝሓለፈ ድጀመርናዮ ክትቅጽለልናን ከምኡ ድማ እቲ ዝተረፈ ኣሓዲስ ድማ ክንርኢ እንሻኣላህ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ኣብኡ ከለና ካብቲ ዝሓለፈ ብዛዕባ እቲ ፍርሃት ናይ ረቢ ሽወያ ገሊጽና። ኣብኡ ከለና እታ ተቕዋ ንገልጻ ነይርና። ተቕዋ ማለት እተቕላህ ክብለካ ከሎ ረቢ ዘኪር፣ ረቢ ፍራህ ማለት እዩ። ሓንቲ ክትሕጎስ ኣለዎ፣ ሰብ ክሕጎስ ኣለዎ። ረቢ ከዘክሮ ከሎ ጸገም የለን ኢልና። ሕጂ እታ ተቕዋ እንታይ ኢልና? أو الخوف من الجليل፣ ካብ ረቢ ምፍራህ ኢልና። والعمل بالتنزيل፣ በቲ ረቢ ዘውረዶ ትእዛዛት ምግባር፣ ግበርዎ እተባሃልና ክንገብር፣ ግደፍዎ እተባሃልና ክንገድፍ። እቲ ሳልሳይ ከኣ በቲ ናይ ረሱል መገዲ ክንከይድ። እታ ሳልሰይቲ ከኣ الاستعداد ليوم الرحيل። ክንመውትሲ ክንፈልጥ ኣለና። እታ ሞት ኩሉ ግዜ ክንዝክር ኣለና። ሓታ ንረሱል ሰለላሁ ዐለይሂ ወሰለም ብዙሕ ወስያታት ኣሎ ዝበሉና፣ كنت نهيتكم عن زيارة قبر فزوروها فإنها تذكركم الآخرة። ኔርካ ኔርካ ቀብሪ ከይድካ ዝዝክር ክንደይ ነይሮም ገለ ኢልካ ኣብኡ ዱዓ ትገብረሎም ክዝክር ኣለካ እቲ ሞት ማለት እዩ ኩሉ ግዜ። ሓታ ኣብ ካልእ ሓዲስ ከማን ኢሎምና أكثروا من ذكر هادم اللذات፣ ሞት ማለት እዩ። ካብ ሞት ምዝካርሲ ኣብዝሑ ኢሎምና። ንምንታይ ሞት ክትዝክር ከለኻ ኩሉ ግዜ ሞት እየ ስለ ትብል ናብ ጽቡቕ ስራሕ ኢኻ ተብል፣ ያኒ ትደፋፋእ ኩሉ ግዜ። ሓታ ይበሃል ቅድም ሓደ ካብቶም ሰለፍ ዝነበረ ድሕር ኩሉ እዛ ቀልቡ ድሕር ቃሲ ኮይና፣ ቁሩብ ጨካን ኮይና ወይ ገለ ቀልቡ ነቒጻ ርእይዋ ትርር ኢላ፣ እውን ናይ ዱንያ ጥራይ ክትከውን ደልያ፣ ኣኼራ ክትርስዕ ተደልያ፣ ከም ስርዓት ልክዕ ቀብሪ ዝመስል ላሕዲ ኣብ ገዝኡ ገይሩ። ሕጂ ይብሎም ንደቁ፣ ኻላስ ኣብኣ ክኣትዉ ይዕጸውን ይብሎም። ዕጽው የብሎም። ሕጂ ኩሉ ረኣዮ። እቲ ጽልማት ናይ ቀብሪ ገለ መለ ገለ መለ ኩሉ ረኣዮ። ዳሕራይ ብር ረቢ ርጅዑን ኣርጅዑን መለስ ኻላስ ካብኡ ሽዑ ነቲ ሰብ ተጻሊእዎ ነበረ ሳምሑኒ ይብል፣ ገለ ይዕሬ ማለት እዩ። ኻላስ እታ መሰለን ቅያመ ሌል ትኸብዶ ነበረት ትፈኽሶ፣ እታ ቀልቢ ቢላ ነበረት ሽወያ ትልምልም፣ እታ ትትርክስ እታ ቀልቢ። ኣምሂም ነብስኻሲ ከመይ ጌርካ ንቀልብኻ ከተተርክሲ ብዙሕ ነገር ክትጥቀም ኣለካ። ሓታ ካብቲ ረሱል ሰለላሁ ዐለይሂ ወሰለም ዝበሉና ከዛሊክ፣ إذا مات ابن آدم انقطع عمله إلا من ثلاثة። ዝኾነ ወዲ ሰብ ድሕር ሞይቱ እኮ እቲ ናቱ ስራሕ፣ ጽቡቕ ስራሕ ጠጠው እዩ ዝብል። ኢላ ሰለስተ ኣለዋ ጠጠው ዘይብላ ኢሎምና ሰለላሁ ዐለይሂ ወሰለም። በስ እተን ክልተ ክኸዳ፣ ሰለስቲኤን ክኸዳ ላ፣ ንሱ ማለት ድዩ? ሰለስተ ኣለዋ ዘይንቀጥዕ ማለት እዚኣ ካልእ ሓዲስ እያ፣ ወዲ ሓንቲ ኣይኮነትን። إذا مات ابن آدم انقطع عمله إلا من፣ ዝኾነ ወዲ ሰብ ድሕር ሞይቱ ኩሉ ስርሑ ጠጠው እዩ ዝብል። ኢላ ሰለስተ ኣለዋ ጠጠው ዘይብላ። ቀጻሊ ዝኾነ። ያ ሰላም። እንታይ እዩ ዝበሃል? ቀጻሊ ዝኾነ ኣጅሪ። እወ፣ እወ፣ ሕጂ ደየቋርጽ። ደየቋርጽ። ሕጂ ንሳ ኸኣ እንታይ እያ? ሰደቀቱን ጃርያ። ያ ሰላም። ሰደቃ ጃርያ ማለት ከምዚ ጃሪ፣ ሕጂ ናሃር ጃሪ ዝበሃል እንታይ እዩ? እወ፣ ዘየቋርጽ ዝኸይድ፣ ኩላ ግዜ ዝጓዓዝ። ኩሉ ግዜ ዝጓዓዝ ወሓዚ ተኾይኑ ናሃር ጃሪ ይበሃል። ከም ምንታይ መሰለን ናይ ከምዚ ኒል፣ ሩባታት፣ ሩባታት። ኣሎ ገሪኡ ኑር እዚ ሕጂ ብዓድና ጋሽ ኣሎ። ጥራይ ኣብ ከረምቲ እዩ መስለኒ ዝመፅእ። ላኪን ገለ ውሕጅ ኣሎ። ዓመት ሙሉእ ወይ ከዓ ዘይቋርፅ ጭርሹ እዚ ናሃር ጃር ይበሃል። ቀፃሊ ዝኾነ ሰደቃ ኣሎ። ሕጂ እዚ ከም ምንታይ እዩ ቀፃሊ ዝኾነ ሰደቃ? መሰለን ሓደ መስጊድ ይሰርሕ፣ ዒላ ይገብር፣ ወይ ከዓ ተሕፊዝ ቁርኣን ዝኾነ ከምዚ ናይ ወቅፍ ማዕሃድ ጃልያ ይገብር። ኣምሂም እዚ ወይ ከዓ ከምዚታት መሰለን ይገብር። መዳም እዛ ዒላ ኣላ ኩሉ መክሉቅ ክሰትየላ ከሎ ወላ እንስሳ ኮኑ ክሰትዩላ ከለዉ ኣጅር ኣለዎ። ክመፆ እዩ ዘይበሃል ኣጅሪ። ክሳብ ትነቅፅ እዚኣ መዓስ ትነቅፅ? ሙምክን ድሕር ክሳብ ዮም ልቅያማ ፀኒሓ። ክሳብ ዮም ልቅያማ። ኣነ ሕጂ ኣብ መዲና ርኤ ገለገለ መዛርዕ መዲና ሙነወራ ገለገለ መዛርዕ እንታይ እዩ ዝበሃል ጀርዲን ናይ ሰይድና ዑስማን። ክሳብ ሕጂ እቲ ዒላታት ክሳብ ሕጂ ሰብ ጥቀመሉ ሰትየሉ። ሕጂ 1400 ንኸውን ዓመት ሞይቱ ክንደይ ኣጅርታት ኣለዎ ማለት እዩ። እዚ ሰደቃ ጃርያ ይበሃል። ጠጠው ዘይብል ኣጅሪ ናቱ። ወይ መስጊድ ከዓ ሰሪሕካ እታ መስጊድ ክሳብ ደላ ገለ እኮ በረካ እዩ ሰብ። ሽሕን ገለን ዓመት ገይራ ብሉኻ መስጊድ። ኣብኣ ርኩዕን ስጁድን ቲላዋን ኩሉ ዝግበር ቅያመ ሌል ድበኺቡ ቁርኣን ዝሓፍዙ ድዮም ገለ መሊኡ ኩሉ ኣጅሪ እንታይ ክትብሎ ኢኻ ጀማዓ? ሕጂ እሱ ሞይቱ ኣሎ፣ ላኪን እቲ ረሲድ ናቱ ይቕፅል ኣሎ። ይቕፅል ኣሎ። ያ ሰላም፣ ያ ሰላም። እዚኣ ሓንቲ። ኣው ዕልምን የንተፊዑ ብሂ። ወይ ከዓ ሰብ ዓሊሙ ነይሩ። እዚ ናይ ዳዕዋን ናይ ዕልምን ነገር እኮ ጠጠው ኣይብልን እዩ። ሕጂ ንሕና ድሕር ርኢናዮ እዚ ኩሉ ኣብ ኣዱንያ ክሳብ ዮም ልቅያማ ሰብ ዝፀውም ዝሰግድ ኩሉ ኸይር ዝገብር ገለ መለ ኣቢሉ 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 ናብ ረሱልና ሰለላሁ ዐለይሂ ወሰለም እዩ ዝኸዶም እቲ ኣጅሪ። ስለ መጀመርያ ዳዒ ዝነበሩ ዳዕዋ ገይሮም ድሕሪኡ ነቶም ሰሓባ ከዶም ድሕሪኦም ገለ መለ። ሕጂ ሓደ ወዲ ሰብሲ 10 ግዜ ቁርኣን ክቕርእ 10፣ 30 ብሓንሳብ ጅዙእ ወይ ከዓ 10 ግዜ ፈርዲ ክሰግድ ኣይክእልን እዩ። ላኪን ስኻ ንሰብ ዳዕዋ ጌርካሉ ዘይሰግድ ነበረ ሰጊዱ ወይ ቀይር ሙስሊም ነይሩ እስልምና ኣትዩ እዚ ኣጅሪ ከይጎደሎ ኩሉ ዝገብሮ ንሱ ናባኻ እዩ። በል ዳዒ ተኮይኑ ንሱ ክንደይ ሰብ ድሕር ኣብ እስልምና ኣትዮም ክንድቲ ዘለዎ ኣጅሪ ሎ ናባኻ ኣቢሉ ክመፅእ እዩ። ናይ ሕጂ ሞቲ ናይ ዳዕዋን ናይ ዕልምን ከይረአዮ። ومن أحسن قولا ممن دعا إلى الله وعمل صالحا. والله ما في أجر مثل هذا مهما كان. ከም ዳዕዋ ዝመስል ዝልዕል ኣጅሪ ዝበልፅ ናብ ረቢ የለን። ኣስለምቲ ዝበለፀን ኣንቢያ ዝሃቦም ጎይታ ስራሕ እንታይ እዩ? ካልእ ኣይሃቦምን። ፃውዒት ናብ ኸይር፣ ናብ ረቢ፣ ናብ ኣኼራ፣ ናብ ጀና። እዚ እቲ ፃውዒት ካልእ እንታይ ኣሎ? ስለዚ እቲ ዓመል ዕልምን የንተፊዑ፣ ዕልሚ ዝዕልም ነይሩ፣ ዳዕዋ ዝገብር ነበረ ከዓ እዚ ኣጅሩ መሻኣላህ። ሕጂ ግድነት ኣይኮን ኣነ ዓልም ኮይነ ከብል። ሓንሳብ ሓንሳብ ኣሎ እስኻ ቁርኣን ኣብ ሓንቲ ዓዲ መሻኣላህ ቁርኣን ስኢኖም፣ መሳሕፍ ስኢኖም ኣሽሓት ኣለዉ። ክእለት ኣለካ፣ ገዚእካዮ ተሂብካዮም ኩሎም እዚኦም ድዕለምዎ ኣብ ኣጅር ኣለካ። ልክዕ ከምቲ ዓለም ኢኻ ትሕሰብ። ስብሓንላህ ክንደይ ነገር ኣሎ እስኻ ክትዓውን ከለኻ ወላ መስጊድ ክስራሕ ከላ ከምዚኣ ኢልካ ንሰብ ክትነግር ከለኻ ክትእክብ ከለኻ ጠጠው ኢልካ ወላ ክተስርሓ ከለኻ ስሕት ኢልካ ክትሕግዞም ከለኻ ኣብኣ ተዓልሙ ሃሳ ኩሉ እዚ ኣጅሪ ኣለካ። እዚ ታሽሙ ማለት እዩ። እዚ እንታይ ይበሃል? እዚ ዕልምን የንተፊዑ ሰደቃ ጃርያ። እታ ሳልሰይቲ ከዓ ወለዱን ሳልሕ የድዑ ለሁ። ወለድ ሳልሕ ረቢኻዮ ሳልሕ ክኸውን ምሽ ሓንሳብ ሓንሳብ እስኻ ቁርኣን ከይዓለምካዮ ናይ ዲን ከይዓለምካዮ ሓንሳብ ሓንሳብ ጥራይ እንግሊሽ ክመሃር ጥራይ ናይ ኢንተርናሽናል ትምህርቲ ክመሃር ኢልካ ሓንቲ ይፈልጥን። እዚ ከመይ ገይሩ ዱዓ ክገብረልካ ፅባሕ ንጎር ኣኑ ይፈልጥን እዩ። ኣብ ቡዳ ክተምህሮ ኣለካ፣ እቲ ዲን ክትዕልሞ ኣለካ። ድሕር ናይ ብሓቂ ዝፈትወካ ኮይኑ ሳልሕ ተኮይኑ ወላሂ ኩሉ ሰላቱ ክሳብ ዱዓ ክገብረልካ እዩ። በል ንደቁ ብሎም በጃኹም ንዓይን ነቦይን ግበሩለይ። ሹፍ ክንደይ ዓመት ይኸይድ ኣሎ። ሚእትን ገለ ዓመት ሲ ክቕፅል እዩ እቲ ተኣሽሙ እቲ ኣጅር ማለት እዩ። رب اغفر لهما وارحمهما። እዚኣ ሕጂ እንታይ ኢልና እታ ሳልሰይቲ الاستعداد ليوم ወታ ራብዐይቲ ከዓ القناعة بالقليل። ቀናዓቱ ብልቀሊል እንታይ ማለት እዩ? በታ ረቢ ዝሃበካ ኣልሓምዱሊላህ ክትብል ካልእ ኣይትጠምት። እዚኣ ቅስማ ናትካ እዚኣ እዩ ረቢ ቀሲሙልካ። ሕጂ ሓንሳብ ሓንሳብ ረቢ ዝቀሰመልካ ፅቡቕን ጥዑሙን ከሎ ድሕሪ ሓደ ሰብ ሃረምሮም ይብል ኮይኑ ኩሉ ግዜ ሕጉስ ኣይነብርን። ጥራይ ናይ ሰብ ክጥምት እዛ ዘለዋ ንሱ እኮ መላይን እዮም ድትምነይዋ መላይን ደይረኸብዋ ኣለዉ። ሕጂ ኣብ ዓለም ዘለዉ ክንደይ ሚልያር 8 ሚልያር ይኸውን እዚኣ ስኻ ዘለኻያ ምምክን 7 ሚልያር ክኾኑ ይትምነይዋ ክኾኑ። እቲ ዝበዝሕ ኣብ ዓለም ዘሎ። ሱብሓነላህ። ብጥዕናኻ ድዩ፣ ብዲንካ ድዩ፣ ብገዛኻ ድዩ፣ ክንደይ ማኪና ዘይብሎም ማኪና ኣለካ። እግሪ ክንደይ እግሪ ዘይብሎም። ዘይብሎም እግሪ ተቆረጹ ኣለዉ። ሱብሓነላህ። ክንደይ ኣለዉ ብሆስፒታል ኪላ ድሕጸቡ፣ ኪሊቶም ድሕጸቡ። ናም። ዝተሸለሉ ኣለዉ። ናም። ሓታ ክጽርዩ ዘይክእሉ ነብሶም። ናም። ክንደይ እሞ ዕውራት ኣለዉ ብርሃን ሪኦም ዘይፈልጡ። ድኽነት ዘጥቅዖም ኣሎ፣ ቁሪ ክኸውን ከሎ መሸፈኒ ዘይብሎም። ማይ ክሃርም ከሎ እዛ ገዝኦም መጽለሊ ዘይተጽልሎም። ዘይብሉ። ጸሓይ ክንደይ ይበዓሎም ዘሎ። ናም። እስኻ ሕጂ ሓንሳብ ሓንሳብ እታ ዝሃበካ ረቢ። ብኣ ጌርካ ክንዲ ሕጉስ ትኸውን፣ ብኣ ተስተማቕራ፣ በታ ዘላትካ። ናም። ድሕራ ኣስተማቒርካያ ሕጉስ ኢኻ ትኸውን። ቀናዓቱ ብቀሊል። እዚ ካብቲ ሰዓዳ እዩ። ኣይዋ። ሪዳ። ሪዳ። ናም። ኣልሓምዱሊላህ ክትብል ከለኻ ንዓይ ዝሃበኒ መን ሂቡ? ናይ ብሓቂ። ወላህ በታ ውሕድቲ ከይተረፈ ተስተማቕሮ ኢኻ። ኢማን ኣለካ ማለት እዩ። ናም። ወላ እቲ ርኹብ ድማ ሪዳ ተድልያ። ሓደ ወላ መላይን ድሕር ኣለዎ፣ ድሕሪ ሓደስ 100 ሚልዮን ኣለዎ። 100 ሚልዮን ሕጂ ምስ መን እዩ ደናጻጽሮ እሶም? ምስቶም ትሪልዮናት ዘለዎም፣ ሚልያራት ዘለዎም። ክላ ናትና ሃፍቲ ሃፍቲ መዓዝ ኮይኑ? ኣይ ናተ በዓል ፍላን ርኢኻሲ፣ ንሕና ዚሮ። ሕጂ ይብል ሓደ 100 ሚልዮን ኣለዎ። 100 ሚልዮን እንታይ ኢኻ? ዓስ ገብረሉ። እንታይ ናይ በዓል ወሊድ ርኢኻ፣ ናይ በዓል ገለ ፍላን። መለታት ክላ ስቕ በሉ እስከ። ንሕና ዚሮ እኮ ኢና፣ እንታ ሰብ ሕጂ ሃፍታም ብለና እምበር። እንታይ ደኣ ደሊኻ? ክልተ ማኪና ኣለዎ። እንታይ ክልተ ማኪና ብለካ? በል ሓደ ናይ ብሓቂ ይብለኒ፣ ሓደ ወላሂ ናይ ብሓቂ 200 ሚልዮን ዘለዎ ሰብ እዩ። ኣይዋ። ኣነሲ ኢልዎም ናይ ብሓቂ ድቃስ ለይትን መዓልትን የብለይ። ያ ኣላህ። እንታይ ኾንካ? ካብ ድኽነት ትፈርህ ኢልዎም። ወላሂ እዚኣ። ያ ኣላህ። ንዓይ ከምኡ ኢልኒ ኢሉ ሓደ ሰብ ነጊሩኒ። ኣይዋ። ወላሂ ሰንቢድና ኢሉ። 200፣ ላኪን ንሱ ይኮነን ትገድያ። ድሕሪ ኢማን ዘይብሉ ሰብ፣ ድሕሪ ቀናዓ ዘይብሉ፣ ኣልሓምዱሊላህ ዘይትብል ሰብ ረኺብዎ፣ ወላሂ ገዚኡ ሃረምረም ይብል። ሽዑ መንዋ፣ ትገዝኡ ከምዚኣ ተተምንዩ ገዝኣ፣ ኣሕ፣ ብኻ ከምዚኣ ገዚእና ነርና። መሊሱ። ማኪና ተተምንዩ ሪኣ፣ ኣሕ፣ እታ ዝሓለፈት ከምኣ ትጽብቕ ነይራ። ኸላስ፣ ለኣኑ ብቲ ደሎ፣ ላኪን ቀናዓ ዘለዎ ሰብ፣ ኣልሓምዱሊላህ ትብል ነብሲ ተኾይና፣ ኸላስ። ወላሂ በታ ደላቶ የስተማቕራ እዩ። የስተማቕራ፣ ኣንታ ክልተ ይጥዕም እዩ፣ ኣንታ ረቢ ዝሃበና፣ ኣንታ ዝጎይታ። ለኣኑ ኩሉ ግዜ ረሱል ሰለላሁ ዐለይሂ ወሰለም እንታይ ኢሎምና? ላ ተንዙሩ፣ ናይ ኣዱንያ ነገር፣ ኣይዋ። ላ ተንዙሩ ኢላ ኣዕላ። ኣይዋ። መን ሁወ ኣዕላ ሚንኩም። መን ሁወ ኣዕላ ሚንኩም። ላ ተንዙሩ፣ እቲ ልዕሊኹም ዘሎ ኣብ ናይ ኣዱንያ ነገር፣ ናም። ናም። ልዕሊኹም ዘሎ ይትረኣዩ። ኣብ ናይ ኣዱንያ ነገር፣ ኣብዛ ዓለም እዚኣ፣ ኣይዋ። እቲ ትሕቴኻ ዘሎ ርኤ። እንዙሩ መን ሁወ ዱነኩም። ዱነኩም። ኣይዋ። ሱብሓነላህ። ክንደይ ቁሩጻት እግሪ፣ ክንደይ ደይብሎም፣ ክንደይ፣ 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 ክንደይ ድሕር ጸብጺብካ ንዕኦም ኣልሓምዱሊላህ ኢልካ በታ ዘላትካ ሕጉስ ክትከውን ኢኻ። ኣይዋ። ላኪን ኩሉ ግዜ ኣብ ናይ ኣኼራ ላኪን እወ፣ ዓክስ። ላኪን ኩሉ ግዜ ልዕሊኻ ዘሎ ርኢኻ ኣብ ናይ ዱንያ፣ እወ። ልዕሊኻ ዘሎ በዓል ፍላን፣ በዓል ፍላን ክትብል በቲ ዘለኻዮ ከይተመታዕካዮ ኣይዋ። ከምኣ ትሓልፋ ዱንያ። ሱብሓነላህ። ሓንቲ ከይተመታዕካላ። ኣይዋ። ሃረምረም ትብል። ሓታ ረሱል ሰለላሁ ዐለይሂ ወሰለም እንታይ ኢሎም? ለው ኢብነ ኣደም ኡዕጥያ ዋዲ ሚን ዋዲ ዘሀብ። ሚን ዘሀብ ናም። ለተመና ዋድያን። ሱብሓን ኣብ ገለ ዑላማ ኣብሉ ርዋያቲን ኣላ። ኣይዋ። ለው ኡዕጥያ ዋድያን ለተመና ሰላሳ። ዋዲ፣ ዋድ ማለት ወሓዚ ዝኾነ ወርቂ እዩ። ኣይዋ። ወሓዚ ማለት ሲ ዘየቋርጽ ውሕጅ ኣይዋ። ወርቅታት ትመጹ ኣለዎ። ኣይዋ። ሓደ ሩባ ሙሉእ ኣሎ። ሙሉእ ኣሎ። በስ ሕጂ ካልኣይቲ እዩ ዝትምነ። ካልኣይቲ ተትህልወኒ ኢሉ ጉሄ። ካልኣይቲ ከኣ ትህልዎ፣ ሳልሰይቲ ትብል። ከምኡ እዩ ወዲ ሰብ፣ ትታእሽሙ ሃረምሮም ምባል ኣይጸግብን እዩ። ላኪን እዚ ጥል ዑምሩ ሕጉስን ድሱትን ኣይከውንን። ኣይዋ። እወ። ኩሉ ግዜ ላኪን ኣልቀናዓቱ ኩንዙን፣ እንታይ ትብል? ናም። ከንዙን ላ የፍና። ላ የፍና። ናም። ያኒ እቲ ረቢ ቀናዓ ድሕር ሂቡካ፣ ኣልሓምዱሊላህ ትብል ነብሲ ተሂቡካ፣ ናም። ካብዚ ዝበሃል፣ ካብዚ ዝዓቢ ሃፍቲ የለን። ይኻ። ህያብ የለን። ናም። ላኪን ኣብ ናይ ኣኼራ ነገር፣ ኣብ ናይ ዲን ነገር ኩሉ ግዜ ካባኻ ላዕሊ ኢኻ ትርኢ። ናም፣ ናም። እሱ ሕጂ ጾም፣ ሶኒ፣ ሓሙስ፣ ቅያመ ሌሊ ሰግድ ገለ ተኾይኑ፣ ናም። ንስኻ ብድሕር ሓሚእካ፣ ናም። ዋይ፣ ከምኡ ዘይከውን ትብል። ኣይዋ። እቲ ናይቲ ኸይር ትትምንያ ኣለኻ። ኣይዋ። ሓታ ላ ሓሰዳ ኢላ ፊትነተይን። ፊትነተይን። ቅብጢ ሓሰድ ኣይኮነን። ቅብጢ ኣይዋ። ማለት ሲ ከምኡ ኣይዋ። ተትኸውን ኢልካ ትትምነዮስ ኣብ ክልተ እዮም ኢሎምና ረሱል። ናም። ሓደ ገንዘብን ዕልምን ሂብዎ፣ ለይትን መዓልትን ነቲ ገንዘብ ሃፍቱን ኣብ ኸይር ክገብረሉ ውዕል፣ 24 ሰዓት፣ ኣይ ረቢ፣ ኣነ ገንዘብ ተትህልወንስ ከም ናቱ። ከምኡ ምገበርኩ ነይረ ትብል፣ እስኻ ኣጅርካ ሰዋ። ያ ሰላም። ከዛሊክ ዕልሚ ሂብዎ፣ ዲን ዕልሚ ሂብዎ ኸኣ፣ ለይትን መዓልትን ሰብ ክዕልም፣ ዳዕዋ ክገብር፣ ንሰብ ከብርህ፣ ገለ መለ። እዚ ኸኣ፣ ኣሕ፣ ዕልሚ ተትህልወኒ ከምኡ እዚታት ትምነ። ወላ ሓንቲ ምትምናይ ተኣሽሙ ኣይኮነን። ኣይዋ። ጠይብ፣ ሽዑ እንታይ ኢልና? እዚ ናይ ቀናዓ እዩ። ናም። ወላሂ ሓደ ወዲ ሰብ ኩሉ ግዜ ኣዱንያ ሙሉእ የብላን። ናም። በቲ ጎደሎ ተቐቢልካ ረቢ ዝሃበካ ኣልሓምዱሊላህ ኢልካ። ናም። በታ ዘላትካ ክተመስግን ከለኻ ንረቢ ሕጉስ ኢኻ ትነብር። ያ ሰላም። ወላሂ ምዕሩይ እዩ ዝኸውን ገዛኻ። ናዓም። ሃዲ ኢኻ ትኸውን፣ ሓንጎልካ ቁሱን ኢኻ ትኸውን። ናዓም። ላኪን ኩሉ ግዜ ዘይረኸብኩ፣ ዘይገበርኩ፣ ሃረምሮም ድሕር ኮይኑ፣ ላኪን እዚ ሕጂ ቀናዓቱ ብቀሊል። ኣይዋ። እዚ ሕጂ ካብቲ ኣዕዘም ሰዓዳ ወዲ ሰብ ሕጉስ ዝገብሮ ኣብ ኣዱንያ፣ ኣይዋ። ወረቢ ኸዓ ይፈትወልካ። ኣይዋ። ረቢ ፈትወልካ። ንምንታይ? በቲ ረቢ ዝሃበካ ኩሉ ናይ ረቢ ጥዑም። ኣልሓምዱሊላህ። ንዓይ ዝሃበኒ መን ይህቡ? ወላሂ ገለ ሰብ ሽኩር ክብል ከሎ ሕጂ ናይ ብሓቂ ሽኩር፣ እዋ። ወላሂ ትግረም ኢኻ ብሰራሓ። ኣይዋ። ኣልሓምዱሊላህ፣ ንዓና ዝሃበ መን ይህቡ? ንዓና፣ ወላሂ። ንሕና፣ ስብሓንላህ። ወላሂ ኣነሲ እዚ ሂቡኒ ዘሎስ ሓንሳብ ፈርህ እኮ እየ። ኣይግብኣንን እኮ እዩ። ካብቲ ዝግብኣኒ ንላዕሊ እኮ እዩ ረቢ ሂብኒ ወላሂ። ስብሓንላህ። ኣንታ ንረቢስ ከመይ ገይረ እየ ሽኩር ክገብሮ? ወላሂ ጠፊእኒ ሽኩርሲ ከመይ፣ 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 ያ ሰላም። ምስዚ ኩሉ ዓመሉ ሳልሕ ከለዎም ከም ዓብድራሕማን ኢብን ዑፍ፣ እቲ ኩሉ ርዝቅን ፍጡርን ገለን መሰ ቅረቡሉስ ሃፍታም እዩ ነይሩ። ሕጂ ብታ እዋን ፍጡርሲ ተቐሪቡስ ብኽያት ጥራሕ ኮይኑ፣ እንታይ ደኣ ኮይንካ ኢሎሞ፣ ወላሂ ንሕና እዚ ኩሉ ብድሕሪ ረሱል ኒዕማታት ንበልዕ ኣለና። ኣብ ግዜ ረሱል ክንደይ ሰሓባ ነይሮም፣ ከፈን ድሰኣኖም ነይሮም። ናዓም። ሕጂስ ረቢ ኣሕያነን እኮ እቲ ሰብ እኮ ናይ ኣዱንያ እንድሕር ተኸፊቱሉ ክሻቐል ኣለዎ። ረብል ዓለሚን ሲ ናይ ኣኼራ ዶ ደየዳለወ ደይህበኒ ዶ ኮይኑ ደኣ ናይ ኣዱንያ ጥራሕ ድዩ ገይሩለይ እዩ ክብል ደሎ። እዚ እቲ መኻፈቱላ ከምጽኣልካ ናዓም፣ እዚ ዝኽእል። ሕጂ እዚ ከም ዝበልናዮ እንድዩ፣ እቲ ኮፍ ዝኣቱ፣ ሓታ ሰይድና ዑመር ይኹኑ፣ ገለ ሰሓባ ይኹኑ፣ ናዓም። ድሕሪ መግቢ ጽቡቕ ገለ መለ ቀሪቦምሎም ይኹሪ ነይሩ። ናዓም። ከምዚ በሊዕና ደኣ እንታይ ክንከውን? ረቢ ስብሓን ጽባሕ ንጎ ኣዝሃብቱም ጠይባትኩም ናዓም፣ ፊል ሓያት ዱንያ ክትበሃሉ ኢኹም። ናዓም። እቲ ጠይብ ናትኩም ተጽቡቕ ወሲድኩሞ ተወዲኡ እዩ ከይንበሃል። ኣይዋ። ይበኪ ነይሩ። መዓኑ እዚ ነቶም ዘይኣመኑ እያ እዛ ኣያ እዚኣ። ላኪን ሕጂ ርኢኻ ካብኦም ከይንኸውን ኢልካ ፍርሒ። ማዕረ ክንዲ ምንታይ ምሽ ከም ዝበልካዮ እኮ ሙናፊቕ ዶ ኸውን ኣነስ ኢሎም እኮ ፈርሑ እኮ እዮም ነይሮም። ናዓም፣ ናዓም። ካብ ሰሓባ ከምኡ ነይሮም ዝፈርሑ። ናዓም። ከምቲ ሕጂ ሓታ ኣድረክቱ ሰሓባ ይብል ሓደ። ኣይዋ። ሚኣት ሚን ሰሓባ። ኩልሁም ይኻፉ ሚን ኒፋቅ። ሱብሓነላህ። ካብ ኒፋቅ ይፈርሑ። ይፈርሑ። በል ሰይድና ዑመር ንርእሶም። ኣይዋ። ረዲየላሁ ዐንሁ። ዑመር ብን ኸጣብ። ዑመር ብን ኸጣብ ባዕሎም። ኣይዋ፣ ኣይዋ። ሑዘይፋ ብን የማን። ሳሒብ ስር። ሳሒብ ስር ናይ ረሱል። እቲ ረሱል ሰለላሁ ዐለይሂ ወሰለም ክሞቱ ከለዉ እቶም ሙናፊቂን ኣስማት ናቶም ስር ናይ ረሱል እዮም ነይሮም እዚኦም። ረሱል ነዚ ሂቦሞ ነዚ ዓብዱላህ ብን ሑዘይፋ ብን የማን። ናዓም። ፈትዒቦም ድቃስ ስኢኖም ሰይድና ዑመር። ያ ሑዘይፋ ኢሉ፣ በጃኻ፣ ኣነስ ሃል ዘከረኒ ረሱል ሰለላሁ ዐለይሂ ወሰለም? ረሱል ዶ ዘኪሮሙኒ እዮም? ካብቶም ሙናፊቕን ከይከውን ድቃስ ስኢነ በጃኻ ሓሊፉካ ቢላህ ኢሎም ኣምሒሎም። ያ ኣላህ። ያ ዑመር፣ ኣይተኸተብካ፣ ንስኻ ካብኦም ኣይኮንካን። ወላሂ ላ ኡኽቢር ኣሓደን ኡኽቢር ኣሓድ ባዕደክ። ኣይዋ። ብድሕሬኻ ላኪን ሓደ ንሰብ ኣይነግርን እየ። ሕጂ ሰብ ሙእሚን ተኾይኑ ናይ ብሓቂ ይፈርህ እዩ። ኣይዋ። ምኽንያቱ ከይከስር። ሕጂ ዓቢ ነገር፣ ክቡር ነገር ተሊካ ከይስረቐካ፣ ከይጠፍኣካ፣ ከይትኸስሮ፣ ሒኹኻ ትብል ትፈርሆ ኢኻ። ናዓም። ከምኡ ኢኻ እቲ ዲንካ። ካብ ዲን ዝዓብን ዝልዕልን ዝኸብርን ነገር የብልናን። ናዓም። ንሱ ንኸይንኸስሮ፣ ንሱ ንኸይጎድለና፣ ንረቢ ከይንኸስር፣ እዚ እዩ ዘፍርሓካ እኮ። ሙናፍቕ ዶ ኸውን ያ ረቢ? ከምዚኣ ተገይረ፣ እውይ፣ ኣነስ እንታይ ኮይነ፣ እዚኣስ ከመይ ገይረ? ሕጂ ዘንቢ ተገይርካ ትጓየ፣ ነታ ዘንቢ እስትቕፋር ገይርካ፣ ንዓ ትድምስስ፣ ዓመል ሳልሕ ትገብር፣ ሒኹ ትብል፣ ብኣ ትስደቕ። ሕጂ ከምኡ እዮም ነይሮም እቶም ሰሓባ። ሕጂ ሰይድና ዑመር ወላ ረዲየላሁ ዐንሁም፣ ምስ ረሱል ሰለላሁ ዐለይሂ ወሰለም ኣብቲ ሱልሕ ሑደይብያ፣ ኣይዋ። ምስ ቁረሽ ክሰማምዑ ከለዉ፣ ናዓም። ምስ ረሱል ኣትሪሮም ይዛረቡ ነይሮም። ኣይዋ። ኣለይሰ ናሕኑ ዐለል ሐቅ፣ ንምንታይ ደኣ ንሕና ዘሊል ንኸውን፣ እቲ ዝበልዎ ኩሉ ሕራይ ኢልና። ፍርሒ ከምኡ ኢሎም ንረሱል ኣትሪሮም ተዛሪቦም። ላኪን እዚኣ ክዝክርዋ ከለዉ ኩሉ ግዜ ይበኽዩ ነይሮም። ናዓም። ይበኽዩ ነይሮም። ረበል ዓለሚን ገለ ብኡ ሕሳብ ከይገብረሎም። እወ፣ በኽዩ ምሽ ከማን ይስደቑ። ናዓም። ኣጅሪ ገብሩ። ናዓም። ያዕኒ ዱዓ ገብሩ፣ ይሰግዱ። ናዓም። ያዕኒ ዓመል ሳልሕ የብዝሖም። ብልዓክስ ንሕና እንታይ ድዩ እቲ ፍልልይ ኣብ መንጎናን ኣብ መንጎ እቶም ሰሓባ ኣብ ግዜ ረሱል ሰለላሁ ዐለይሂ ወሰለም ዝነበሩን ናዓም። ፍልልይ ናትና እንታይ እዩ? ሓደ ወዲ ሰብ ሕጂ ቁሩብ ይጋገ፣ ይወድቕ፣ ይጋገ፣ ኸርባና፣ ኸርባና። ከምዚ ኻላስ ካብ ተበላሸወስ ኩሉ ይባላሾ ኩሉ ይባላሾ ኢሉ ኩሉ ይገድፎ፣ ጠፊኡ መሊሱ። ጌጋ እዩ። እዚ ጌጋ እዩ። ናዓም። ሸይጣን ደኣ ካብዚ ጓይላ ገብር። ድሕር እንታይ ደሊ ካብ ላ እዚ ደኣ ጽቡቕ እምበር መጺኡለይ ክብል እዩ። መጺኡለይ ክብል እዩ። እዋ፣ ላኪን ላ ሰሓባ ከምኡ ኣይኮኑን። ናዓም። ወላ ስትና ዓይሻ ሕጂ ሓንሳብ ምሒላ መሓላ ንዓብዱላህ ብን ዙበይር ወዲ ሓፍታ እዩ። ከይዛረቡ ገለ ኢላ ምሒላ፣ ዳሕራይ ተዓሪቖሞ። ወላሂ እቲ መሓላ ዝመሓልኩ ኩሉ ክዝክር ከላ ትበኪ፣ ትስደቕ፣ ዘካ ትህብ፣ ገለ መለ ትገብር። ንምንታይ? ሰሓባ እንታይ እዩ? ዘንቢ ንእሽቶ ተገይሮም ብልዓክስ እታ ዘንቢ ዕርያ። ዓባይ እዮም ዝገብርዋ። ዓባይ ገይሮም ተባሂሎም ሲ ብልዓክስ ክንደይ ዓመል ሳሊሕ እምበኣ ዝገብሩ። ኣይዋ፣ ሰበብ ናይ ዓመል ሳሊሕ። መሊሳ ተብሎም፣ ትደፍኦም፣ ኣይዋ፣ ሓይሊ ናብ ትህቦም። ኸይር። ናብ ኸይር መሊሳ ትደፍኦም። ኣይዋ። ሕጂ ሓታ ድሕር ከምኡ ኮንካ ሸይጣን ኣይብለካን ከማን፣ ኣይጋግየካን። ሰብ እዚ ገለ ሽወያ ዓንቂፍናዮ መሊሱ። ዕርዩ ክጎይ እዩ ናብ ኣኼራ። ላ፣ ላ፣ ነዚ ግደፍዎ እዩ ኸላስ፣ ኣይዋ። ወላሂ ጀድ። ላኪን ሓደ ሰብ እዚ ፍሃም ጌጋ ዘሎ፣ ገለ ሰብ ተባብል ይወድቕ፣ ኸላስ። ኣነ እኮ ሙልተዚም እየ ነይረ። ኣነ እኮ ዲነይ መሓፍዝ እየ ነይረ። ላኪን ሽወያ ከምዚኣ ጌጋ ምስ ገበርኩ፣ ክላ፣ ኸላስ ኸርባና፣ ኸርባና። መደም ተጸይቑ፣ ይጸየቕ ኩሉ ኢለ፣ ጸይቕ ኣቢለ ይብለካ። ያ ላ፣ ላ፣ ኣላህ። ላ፣ ላ። ኣይዋ። እዚ ጌጋ እዩ፣ እዚ ናይ ሸይጣን ኣይበሃልን። ናዓም። ወኣትቢዕ ሰይኣተ ልሓሰና። ናዓም፣ ናዓም። ኣይዋ፣ ናዓም። ሓደ ሰብ ሲ ወላ ገለ ሙብተሊ ተኾነ፣ ናዓም። ሓንቲ ገመድ ተራር ናብ ረቢ ተብጽሖ፣ ቀጥ ኣቢሉ ክሕዝ ኣለዎ። ኣይዋ። ወላሂ ሰላት ድያ ገለ ድያ ሓንቲ፣ ያ ረቢ ድሓን እዚኣ ክኢለ ኣለኹ፣ ያ ረቢ። ኣብዚኣ ክእለና፣ ኣብ ካልእ ደኺመ ኣለኹ፣ ባዕልኻ መልኣለይ። ኣብታ ደኺመያ ዘለኹ ባዕለ እታ ድኽመት ናተይ ፈሊጥካ፣ ሽወይ ሓይሊ ሃበኒ፣ ቁዋ ሃበኒ፣ ክእለት ሃበኒ፣ ኢማን ሃበኒ፣ ሰብሪ ሃበኒ፣ ሰባት ሃበኒ። ከምኡ እንዳገበርካ እዩ። እምበር ብሓንሳብ ሕጂ ገለ ሰብ ጌጋ፣ ጌጋ፣ ጌጋ ኣሎ። ኣነ፣ ቶባ ንምንታይ ደይ ትብል? ኣነ ሹፍ፣ ድሕር ቶባ ብል ኮይነ፣ ኩሉ ናይ ኣዱንያ ክገድፎ ኣለኒ። ኣይዋ። ኣዱንያ ገዲፈ ኩሉ እቲ ዲን ብሓንሳብ ወይ ኩሉ ክሕዞ ኣለኒ እቲ ዲን፣ ወይ ከዓ ኩሉ ክገድፎ ኣለኒ። ከምዚ ባሕታዊ ምባል ማለት እዩ። ራህባንያ የለን ኣብ እስልምና። የለን ኣብ እስልምና። የለን። ኩሉ ከምዚ ወይ ውፍሕ፣ ላ፣ ላ፣ ላ። ናም። ትጅምር ብዓቕምኻ። ኩሉ ሕጂ እኮ እዚ ዲን ሒዙ ዘሎ፣ ወላ ሸኽ ተኾነ፣ ወላ ገለ ጎደሎ ዘይብሉ ዘይብሉ የለን። የለን። ናም። እንዳወደቐ እንዳተሰየ ኣሎ፣ ዝወድቀሉ ኣሎ፣ ናም። ኣሎ ዝደክመሉ ኣሎ፣ ኣሎ። ናም። ላኪን ተውባ ብል፣ እስትቕፋር ብል፣ ሒኹ ናም። ብል፣ ጽዕር። ኩልና እኮ ብታ ታእሹም ናይ ረቢ ናም። ክርሕመና ኢና ሒኹ ንብል ዘለና። ናም። ሰብ ካብ ሰብ ንላዕሊ ዘብሉ የለን፣ ወላ ሓንቲ። ሓቂ። ዝደምን የለን። ኩሉ ሰብ ኻቲማኡ ይፈርሕ። ናም። ኩልና ንፈርሕ። ናም። ወላ ዓቢ ሼኽ ይኹን፣ ወላ ሙፍቲ ይኹን፣ ወላ ሙፈስር ይኹን፣ ናም። ኩሉ ጎደሎ ዘይብሉ የለን። ሒኹ እዩ ዝብል ዘሎ፣ ዝጽዕር እዩ ዘሎ። ናም። ሕጂ ገለ ሰብ እንታይ ይብሉ? ንእሽተይ ድሕር ሓደ ሰብ ዲን ኣለዎ፣ ዕልሚ ኣለዎ፣ ገለ ጌጋ ተርእየሉ፣ ናም። ኸላስ ሓሰውቲ ገለ ኢሉ ኩሉ ድምስሶ እቲ ዲን። ላ፣ ላ። ሰብ እንድዩ። ሰብ እንድዩ። ናም። መላኢካ እኮ ኣይኮናን። ኩልና ኣብ ኣዱንያ ዘለና ጌጋ ከም ዘሎ ኖርማል ክትቅበሎ ኣለካ። ኣይዋ። ሓደ እዚ። ናም። እቲ እንታይ እዩ? ትርሑቕ ዘሎ እዚ ጌጋ ኣለዎ። ኣነ ክሕዝ ተኾይነ ኩሉ 100 ካብ 100 ክሕዞ ኣለኒ ኣይበሃልን እዩ። ዓቕምኻ ትሕዝ ትጅምር፣ ቀስ እንዳበለ ረቢ፣ ቀስ እንዳበለ። ወላ እቲ ቁርኣን ክወርድ ከሎ በብቑሩብ እንድዩ። ገና ሰላት ኣይተፈረደን፣ ቅድም ናም። ላኢላሃ ኢለላህ ነይራ። ድሕሪ 10 ዓመት ቁሩብ ሰላት ተፈሪዳ። ናም። ድሕሪኡ ቀስቀስ እንዳበለት ዘካ ኮይና፣ ድሕሪኡ ከምኡ እንዳበለ እንድዩ። ናም፣ ናም። ንሳኻ ኣብ ቁሩብ በቲ ተርቲብ። ሕጂ ሓደ ቆልዓ ምስ ተወለደ ብሓንሳብ ኣይኮንካን እኽሊ ተብልዖ፣ ስጋ ተብልዖ፣ ገለ ተብልዖ። ቀልጢፎ ቆቁብ ቀስ ጉቡዝ እንዳበለ ዘሊልካ። ጉቡዝ ዘልካ፣ ኸላስ ኣይከውንን። ኣይዋ። ከማ እታ ነብሲ ኸዓ ርእያ ዳ ቀስ ትደሊ። ብቐስ። ምስ ለመድካዮ፣ ምስ ለመድካዮ፣ ምስ ለመድካዮ፣ ቅድም ክትጾም ከለኻ ከብደካ ነይሩ። ምስ ለመድካዮ ኖርማል ይኸውን። ያ ሰላም። ቅድም ሰላት ክትሰግዳ ትኸብዳ ነይርካ። ኣነስ ሱብሒ ሲ ክሰግድ ሙስተሒል እዩ ነይሩ። ወላሂ ሕጅስ ለሚደዮ። ቅድምስ ከመይ ኢሎም እዮም ዝሰግዱ ኢለ ዝግረም ነይረ ብል። ኩሉ ከምኡ እንዳበለ እዩ። ዳሕራይ እቲ ዲን ዘለዎ ኸዓ ነቲ ዲን ዘይብሉ ከስተናዕቖ የብሉን። ኣይዋ። ርሕማ ትደልየሉ፣ ክሃዲ ትደልዮ፣ ሸፈቃ ትደልዮ፣ ትርሕሞ። ረቢ ንዓና ክርሕመና። ኣይዋ። እዚ ከምዚ ተገይርና ኣወል ንዓና ኢና። ኣይዋ። ኣርሐሙ መን ፊል ኣርዲ የርሐሙኩም መን ፊ ሰማ። ያ ሰላም። ሕማቕ ክንዛረቦም የብልናን፣ ወላ እዚኣቶም ከምቲ በኒ እስራኤል ረሱል ዝበሉና። ሓንቲ ከሊማ ተዛሪቡ፣ ወላሂ ንስኻትኩም እኮ ረቢ ይቕፍረልኩም፣ ንስኹም እኮ ከምዚ ትብል፣ ወላሂ ረቢ ይቕፍረሎም፣ ንዓኻ ምምክን ስራሕካ ይባላሸወልካ። ስራሕካ ይባላሸወልካ። ከምታ ዝበሉና ረሱል፣ ከምኡ ኣይበሃልን። ናም። ሸፈቃ ትሽፍቖም፣ ትርሕሞም፣ ዱዓ ትገብረሎም፣ ረቢ ክህድዮም፣ ትነስሖም ኔርካ ኔርካ፣ ሙናስብ ግዜ ሃድያ ትህቦም፣ ትዕድሞም፣ ካባና ናባና እንዲኹም። ናም። ንስኹም ከ ኣካልና ኢኹም። ንሕና ኣካልና ክትቁረጽ፣ ኢድና ክትቁረጽ ኣይንደልን ኢና። ሓንቲ ኣካል እንዲና እንዳበልካ፣ ኣልሙሂም ከምዚ እንዳገበርካ እዩ ኩልኻ። እታ መኻፈቱላ ስነ ሕጂ ነዚ ኩሉ ትጥቕለል። ነዚ ትጠቕለልና ኣላ። ፋህም የድልዮ እዩ ማለት እዩ። እቲ መኻፈቱላ ክበሃል ከሎ ጥራሕ ንስኻ፣ ተቕወላህ በጺሐ እየ ኢልካ በቲ ዘለኻዮ ክትዕበይ ከም ዘይብልካ፣ ንዘንቢ ዘለዉ ክትንዕቕ ከም ደይብልካ፣ ያዕኒሲ፣ ንኹሉ ጠርናፊት ድኾነት እያ። እቶም ርሑቕ ዘለዉ ካብ ዲን ደየለዉ ኸኣ ናም። ተስፋ ከይቆረጹ ናም። ናብ ረቦም ክምለሱ ወላ በብሓንቲ ናም። ሓንቲ ሕዝ ዳሕራይ ቀስ እንዳበለ ኩሉ ክሕዝ ብሓንሳብ ገለ ክብል የብሉን። ኣይዋ። ወላ ነቶም ኩሉ ግዜ ጌጋ ናይቶም ዲን ዘለዎም ክፈትሽ የብሉን። ኣይዋ። ኣነ እኮ ክወድቁ እየ ዝደልዩ ዘለኹ። ያ ሓንቲ ኣላህ። መዓልቲ ወዲቖም ክርኢ እየ ዝደሊ ዘለኹ። ያ ኣላህ። ዘንቢ እኮ እየ ዝሪኤሉ ዘለኹ። ፍትሸሉ እኮ እየ። ክንደይ ዓመት ፈትሸ ክሳብ ሕጂ ወላ ደድሕሪኡ ከይደ። ኣብ ሓንቲ ዓዲ ምስ ረኣኽዎ ኣብ ምንታይ ከም ድኣቱ መሲለን ያ ኣላህ። ይሪኦ ነይሩ። እዚ ደኣ መን ተተብዐ ዓውረተ ኣኺ፣ ተተብዐ ኣላሁ ሰኣ ዓውረተ። ፍልጠት እንዲ፣ ሰኣ ኾፍ ናይ ረቢ እንታይ ደ ይብጽእ? ኣይዋ። ሰኣ ኩላ እኮ። ሕጂ ወላ ኣሕያነን ስኒ፣ ፈሊጠ ኣለኹ እናበለ ወይ ኣብ መንገዲ ኣለኹ እንዳበለ ንሰባት ከምዚ ሙራቐባ ክገብር፣ ሰብ ናይ ሰብ ደይኮነ ክርኢ ዘሎ፣ ናይ ነፍሱ እዩ ክርኢ ዘሎ። ከምዚ መሰል ኣሎ ኣብቲ ናይ ቀዳሞት ክታብቲ ዝነበረ፣ "እንዙሩ ኢላ ኣዕማሊኩም ከኣነኩም ዓቢድ ወላ ተንዙሩ ኢላ ኣዕማሊ ናስ ከኣነኩም ኣርባብ።" ያዕኒ ንሕና ኩላትና ኣብ ራሕማ ናይ ረቢ ኢና ዘለና። ራሕማ ናይ ረቢ ክንረክብ ተኾይንና ድማ እቲ መኻፈቱላህ ክህልዋ ኣለዎ ማለት እዩ። እንሻ ኣላህ። በርዱ ሓንቲ ንእሽቶ ዝበልዋ ነይሮም። ናዓም። ሰሓባ ክልተ ዓይነት፣ ክልተ ዓይኒ ረቢ ሂቡና በሃል። ናዓም። እታ ሓንቲ ዓይኒ ጽቡቕ ናይ ሰብ ትርኢ። ያ ሰላም። እታ ሓንቲ ዓይኒ ኸናትካ ጉድለት። ጉድለት ናትካ ሪኣ፣ ያ እቲ ሰላም። ጉድሎ ናትካ ተመሓይሾ ያ ኣላህ። ሒኹ ትብል ናብ ረቢ። እምበር ጉድለት ናይ ሰብ ኣይትርኢን እያ ማለት እዩ። ሕማቕ ተሪኢኻ፣ እቲ ሕማቕ ናባኻ እዩ ትመጽእ። ያ ኣላህ። ንስኻ ጽቡቕ ኣለኹ ክትብል ጠፊእካ። ያ ኣላህ። በጺሐ ተይልካ ጌጋ ኣለኻ። ወዲእካ ማለት እዩ። ኣነ ኣኺለ እየ፣ በጺሐ እየ፣ ካባይ ንላዕሊ የለን፣ ኣነ እኮ ገለገለ ተይልካ፣ እዚኣ ናይ ጥፍኣት ምልክት እያ። ያ ኣላህ። ላኪን ኩሉ ግዜ ጎደለኻን ትፍትሽ። ናም። ትዕብካ ናትካ እዚኣ ዘንቢ ዝገበርኩዋ እያ። ረቢ ናይ ቅድም ሒሙ ተባዶ፣ ጽሪቲ ተባዶ ገይሩ ኸውን፣ ረቢ ተቐቢሉኒ ድኸውን። ያ ረቢ፣ እዚታት ኢኻ ትፈርህ። ያ ሰላም። ናትካ ትፈርህ። ያ ሰላም። እታ ሓንቲ ዓይንኸ ናም። መሓስን ናይ ሰብ ትርኢ። ወላሂ ሰብ ኸይር ኣለዎም፣ ወላሂ ኸይር ዘለዎም። ኣይዋ። ሕጉስ የብለካ። እቲ ሰላም ናቱስ ክጥዕም፣ እቲ ፍሽኽታ ናቱስ ክጥዕም። ጸጽቡቕ ጸጽቡቕ ጥራይ። ጥራይ ትርኢ። ያ ሰላም። ተገድሽካ ጽቡቕ ጥራይ ትዝክር። ኣይዋ። ረቢ ኸኣ ጽቡቕ የምጻልካ ኣብ ያ ቀልብኻ። ሰላም። ሓታ ነዲፍ ትኸውን። ኣይዋ። ንሰብሲ ብጽቡቕ ኢኻ ትሪኦ ዘለኻ። ጠሃረት ነፍሲ ጠሃረት ሕጂ ነፍሲ። መጺኣ ኣላ ማለት ኣይዋ፣ እዩ። ንዓም። ፍዕለን እዚ መውዱዕ እዚ፣ እዚ ርእስትና እዚ፣ ወላሂ እዛ መኻፈቱላህ ትብል፣ ነዚኦም ረቢ ፍርሑ እናበሉ፣ እቶም ዓበይትና እውን ረቢ ፍርሑ እስከ በልዎም ኢኹም እናበሉ ምኽሪ ዝህብዎ ዝነበሩ ነዚ ጉዳይ እዚ እዩ። ረቢ ንኹላትና ይወፍቐና ንብል ማለት እዩ። ክቡራት ኣሕዋተይ ኣሓተይ፣ ናይ ሎም መዓልቲ ትሕዝቶና ኣብዚ ወዲና፣ እንሻላህ ብኻሊእ ትሕዝቶ ክሳብ ንራኸብ፣ ነስተውዲዕኩም ላህ። وصلى الله وسلم على نبينا محمد. والسلام عليكم ورحمة الله وبركاته.